سلام كلكم نزا فيديو تكاتلو زلهم كما يكنيهم سلام انتعنان زلو وصوم نحلفكم كتكونوا تسفانا قبركو نلو مقا بحدش بخالق فيديو مالتيو اب هولاند زغني ناي معالتي نقوس مبعال فلوج حيزلكم متقلوخ مالتيو زنبرنا اكتيفيتي اب كبابينا كم مخاز قبرنا يو نقرات مالتيو كم ستريقو زلهم اب هولاند اب 27 ابريل مالتيو كل جزي زي كونه ابتي اوان تزلو نقوس ناي تعدي استولدلو معالتي يبعال مالتيو نايزي حج زلو نقوس اب هولاند ቪለም ኣሌክሳንደር ዝበሃል ማለት እዩ ናቱ ዕለተ ልደት ኣብ 27 ኣፕሪል ስለ ዝነበረ ብኸምዚ ኣገባብ ምስ ስድራ ቤቱ ብምውፃእ ኣብ ከተማታት ምስ ህዝቢ የብዕልዎ ማለት እዩ ዓመት ኣብ ሓንቲ ከተማ ዝተፈላለዩ ከተማታት ማለት እዩ እናኸዱ ምስ ስድራ ቤቱ ይኸዱ ምስቲ ህዝቢ ከብዕልዎ ማለት እዩ ዝሓለፈ 2 ዓመታት ብሰንኪ ኮሮና ዝኾነ ንጥፈታት ኣይነበረን ሎማ ዓመት ግን ኣብ ማስትሪክት ትበሃል ናይ هولاند كتما مالتيو أبو بمخال مستهزب خمس تريقو زلهم أب عيلو ألو مالتيو أبتي جزي بعال ناي نقوساو بيتسب كون كله ويدما معالت نقوس كون كله مبزحتو أساب درقا كله مالتيو أورينج كلر يخدنو ويدما يشلمو نتخبابي كمل لي نايتي فاميلي خاء يتقاملو مالتيو أب نيزرلاند تي أورينج كلر كم تريقو زلهم دكوانات كلون بأورينج نجر يو ملي أبتي كتماتات كأكل سب موصا يبعلو مالتيهم نحنا كم سترينا زلهم أب كبابينا زنبرا ناي قلعت أكتيفيتي بمخنات تبعال استدالو أبو إينا خنحلفو مالتيو مخناتو أبتي كتما مسقلعت حسكا بزح طعم سلازي كونه أبزقن مسقلعت أكتيفيتي ناقبرا كوعلانا بزي متسينا لو مالتيو كم ستريوهم زلهم أزيهم قلعت ببيت مرتي تعدي لهم تكورش مالتيو زدليو ነገር ንኸስእሉ ኣብ ጽርግያ ተዋሂብዎም ማለት እዩ ዝጸበቐ ድስኣል ከዓ ሽልማት ንኽወስድ ከምኡ ከዓ ካልእ ብዙሕ ኣክቲቪቲታት ነይሩ ማለት እዩ ንቆልዑት ባህ ዝብሎም ደስ ዝብሎም ኣክቲቪቲታት ነይሩ ብዙሕ ማለት እዩ كمون ورقاقتي كمزي تريو زلهم إن ألاقاقب كمالتيو كمزي سريحهم تيوم قلعود بعلوم نتي كباب نخشلو مو مالتيو دسكبلو منتي تحبابيروم كم تريو زلهم بورقة إن ألاقاقبو كمزي جيروم سريحهم شلالي مومو كومو خامت ساوتيتات بهزبلوم نتوم قلعود نيرو مالتيو كم رما از تريو زلهم اب هولاند ابتي شعو معالتي نقوس معالتي كاملمدي انت يالو قلعت يكون ولا عبيتي زي دليو نقرات اب غزوهم زي تقاملو مالتي وي ادميو زحالفو مالتي خمسي حجي قلعت كلو مس غوبوزو دي اليوم مصحفت خمس تريو زلهم مصاوتات قله كم باهلي يشيط ابزي امتيوم مالتي تي حدا كابتي زدنقك باهلي اب هولاند مالتي زدربي نغير يلن نت ገንዘብ ገለ ዘይኮኑ ኢለ ዝሓስብዎ ምክንያቱ እዚ ብዘሎ ንብረት ተሸይጡ ተኣኻኺቡ ገንዘብ ወላ ሓንቲ ዓብ ንብረት ገዛ ኣይክልኒ ግን ዝጓሓፍ ነገር ክህሉ ኣይደልዩን እዮም ሰብ ክጥቀመሉ እዮም ዝደልዩ ማለት እዩ ኩሉ እቲ መጽሓፍቲ ቆልዑት ከለው ምስ ዓበዩ ስለ ዘይንብብዎ ናይ ቆልዓ ስለ ዝኾነ ናይ ቤቢስ ከምዚ ገይሮም ኣውፅኦም ኣብ ጽርግያ ይሸጥዎ ማለት እዩ ከምዚ ከዓ ሕጂ ትሪእዎ ዘለኹም እዚ ኣማሓዳሪ ናይ ዚኣ ከተማና ማለት እዩ መፅኡ ነቶም ቆልዑት ክሪኦም ፀናሕና ኣብ ጽርግያ كسألو زتصنحونا عاتهم ماتيو كشلمهم ماتيو مالتيو بتعم خاطر زجر من نجر مالتيو منادو هتأنات قدامي كفلي كلا أي سالساي كفل زمهري أمتهم عمريت كسألو تصنحو قنت قدي صوم نعاهم تنشن هيبهم مالتيو نتقدامي زوج أسب بالج هيبهم نقولوا قلعت كاني كم مذكرتانا إشي نجر هيبهم مالتيو بتعمتي زجبر لهم تنشن أب قلعت بتعمي عدني أنا مالتي مهناتو أتي أما حدار نايتا ختما زأكل متيو أب ترجع دسؤلو زلو قلعت متيو شلمات كبوم كم زجير تدقى ديسوس نتي أمرو نتي كلو نايتهم قلعت تنشنهم سي بتعمي تصبو جيروم حافي بلو مالتي مورال نايتهم قلعت دسك بلو مقبرو مالتي كم خاص تريو زلهم ففرشست بهال ناي نيزرلاند مقبي كم سناك عينات مالتي كله أسرار حقوق كم ناي بانكيك عينات كوينو جن ازي نقست بلا
ንኣቱ ርእሱ ዝኸኣለ ባዴላ ዘለዎ ማለት እዩ መግቢ ኩሉ ትላለ ማለት እዩ እቲ ዝግበር ባህልታት ውፅእ ኢልካ እቲ ኩሉ ዘዘውትርዎ መግቢ ዝጥቀሙሉ እቲ ዝገብርዎ ነገራት ትላለ ማለት እዩ ኣብ ከምታት ኣጋጣሚ ትጥቀመሉ ከምኡን ከምዚ ካልእ ደስ ድብሎም ኣክቲቪታት እናገበሩ ማለት እዩ ነቲኦም ቆልዑት ብፍላይ ንወለዲ ከምዚ ጠቃሚ ምክንያቱ ኣብቲ ማእከል ከተማ ዝግበር ዘሎ በዓላት ካርኒቫላት ገለ ክትሳተፍ ስለዘይትኽእል እቲኦም ቆልዑት እውን ብዙሕ ጥዑም ስለዘይኮነ ናብኡ ክኸዱ ከምዚ ገይሮም ኣብ ከባቢ ማለት እዩ ደስ ዝብሎም ኣክቲቪቲ ጌርና የሕሊፍናዮ ማለት እዩ እቲ ካብቲ ዝገርመንን ዘደነቐንን ነገር እዩ ምክንያቱ እቲ በዓል ናይ ዓበይቲ ገለ ዝኾነ ከሎሲ ግን ነቶም ቆልዑት ዝኾነ ቴንሽን ከም ዝገብሩ ገይሮም ነቲኦም ወለዱ እውን ከይተጨነቑ ነቲ መዓልቲ ክሓልፍዎ ከም ዘለዎም ብምግባሮም ብጣዕሚ እየደነቐኒ ማለት እዩ ከምዝን እዝን እንዳኣመሰለ ኣክቲቪቲ ብምግባር ከዓ እቲ ኣብ መዓልቲ ውዒላ ኣላ ማለት እዩ ካልእ ብዙሕ እውን ነይሩ ግን ምናልባት ምስቲ ቪድዮ ክነውሕ ክእል እዩ ብምባል ጥራሕ ዝተወሰነ ቪድዮ ሰሪሐ ዘለኹ ማለት እዩ ከምዚ ብምግባር እምበኣርቲ መዓልትና ተወዲኡ ናይ ምሸት ኮይኑ ኦሬዲ ገዛና ኣቲና ኣለና እዚኣ ትርእይዋ ዘለኹም ከዓ ካብቲ ዝረኣኹም ሕጂ ዕዳጋ ዝረኸብናያ ማለት እዩ ኣብ ላዕሊ ትዛረብ ፒሮ ትብል ፅሑፍ ምስ ረኣና እሞ ከዓ ካብ 3 ክሳብ 5 ዕድመ እንታይ ምዃና ክንፍትና ደሊና ማለት እዩ መሲጣትና ምስ ገዛናያ ናይ ብሓቂ ከም ትርእይዎ ዘለኹም እዚኣ ፒሮ ትዛረብ ኮይና ፀኒሓ ማለት እዩ እቲኦም ቆልዑት እቲ ቅኑዕ መልሲ ምስ ረኸቡ ኣብቲ ዘሎ ፀሊም ክቢ ምስ ጠወቑ ቅኑዕ መልሲ ከም ዝተዛረቡ ትነግሮም ማለት እዩ ብመልክዕ ፀወታ ከዓ ከምዚ ገይሮም ይመሃሩ ብከምኡ ከዓ ዓዲግና ፈቲና ያለና ማለት እዩ ካልእ እንታይ እዩ ኣብቲ ሕጂ ከም ዝበልኩኹም ከም ልምዲ ከም ባህሊ ኣብ ደገ ኣውፂኦም ከም ዝኽሸጡ ከለዉ እቲኦም ሰባት ስለ ገንዘብ ዝደለዩ ወይ ድማ ተኣታዊ ስለ ዝደለዩ ኣይኮነን ኩሉ እቲ ገንዘብ ተኣኻኺቡ ወላ ሓንቲ ነገር ክገዝእ ዝኽእል ኣይኮነን ኣዝዩ ውሕድ ብሳናቲም እዮም ዝሸጥዎ ግን ብስነ ስርዓት እዮም ዘቐምጥዎ ኩሉ ነገር ኩሉ እቲ ንብረት ብስነ ስርዓት ኣቐሚጦም ሕጂ እዚ ካብ 3 ክሳብ 5 ዓመት ከለዉ ተጠቂሞምሉ ብድሕሪኡ ኣውፂኦም ስለ ዘይደልይዎ ማለት እዩ ንኻልእ ሰብ ክጥቀመሉ እዮም ዝህቡ ማለት እዩ ሕጂ ንሕና እውን ከም ባህሊ ከም ልምዲ ፅቡቕ እዩ ከምዚ ጌርና እቲ ፅቡቕ ነገር ካብቲ ዘለናዮ ዓዲ ክንወስድ ማለት እዩ ነቲ ንብረት ወይ ኣብ መኻዚኖ ኣይኮነን ዘቐምጥዎ ሆላንዳውያን ወይ ድማ ኣብ ዝኾነ ድድርበ ቦታ ይኮኑ ዝድርብዎ ግን ኩሉ ግዜ ናይ ሰከንድ ሃንድ ድኳናት ኣሎ ኣብኡ ይወስድዎ ወይ ድማ ከም ንሪኦ ዘለና እቲ ግዜ ዕድላት ተጠቂሞም ከኣኒ ኣብቲ መዓልቲ ንጉስ ክኸውን ከሎ ኩሎም እቲኦም ቆልዑት ዘድልዮም ዘይድልዮም ንብረት ማለት እዩ ሒዞም ኣብ ደገ ይሸጥዎ ከምኡ ከዓ ናይ ስራሕ ልምዲ የማዕብሉ ማለት እዩ ምክንያቱ በተን ዝረኸብዎም ቁሩብ ሳናቲም ኣቢሎም ኣዋህሊሎም ገዛ ክኣትዉ ከለዉ እቲኦም ቆልዑት ገንዘብ ከመይ ጌርካ ከም ዝመፅእ ከም ልምዲ ይምህርዎም ምክንያቱ ከም ባህሊ ኣብዛ ዓዲ ከም ልሙድ ካብ 14 ዓመቶም ማለት እዩ ብትምህርቶም ብዘይሃሲ ኣገባብ ግዚኦም ብዘይሻሙ ንትምህርቲ ማለት እዩ ኣገባብ ገይሮም ናይ ስራሕ ዕድል እዮም ዝኸፍትሎም ከም ዝሰርሑ እዮም ዝገብርዎም ማለት እዩ እምበኣር ነዚ ይመስል ናይ ሎማ ዓንቲ ዝነበረ ውዕሎና ነቶም ኣብ ሆላንድ ዘይተቐመጡ ከዓ ገለ ነገር ስእሊ ብዛዕባ ናይ ሆላንድ ወይ ድማ እቲ መዓልቲ ንጉስ ክነብዕሎ ከለና ዝግበር ነገራት ገለ ነገር ሒዝኩም ኣለኹም ኢለ ይሓስብ ኣብ ቀፃሊ ብካልእ ቪድዮ ክሳብ ንራኸብ ኩሉ ሰሰናዩ ይምነየልኩም ሰላም ቅነ ዋው እንታይ ዳልና ገዚና ሎማ ዓንቲ መፂና Dit heb ik gekiest. Sorry, Ik dat mag toch niet? Want ik heb jij moet voor mijn eigen kiezen. Ska? Wow, تزارب كيرو جزينا. سكرايا؟ سكلا جخمي مالتي زت أودا. سكا إيرست زي أي واحد قبل عزي أجت. Eerst was ik toch. Eerst beestje. Die eerst beestje. Welke kleur is net als deze? Rood. Eerst beestje. Die moet zo. En welke kleur is net als deze? De kuiken. En welke kleur is net als deze? De kikker.
En welke kleur is net als deze? De spin. En welke kleur is net als deze? De kat. En welke kleur is het met... Dan gaat hij, als het niet hetzelfde is, dan gaat hij zeggen niks. Niks, oké. Dan gaat hij niet praten. Mama, ik weet deze spel. Wat hoort bij hier? Je moet die plaatjes zien en dan hier zoeken waar het allemaal. Ja. Dat is voor grote mensen. Dus. Nee. Goed gedaan. Jezus, toch? Goed gedaan. حجي خائف. كيف رضا؟ تتقبل لك كيف رضا؟ Skateboard, dezelfde.